زخبركم تخاتلتي مدبات راديو إيرنا بفلاج ما مدباب بزينا مسخم تسنى حدا لون قراب الشاقة برهانسي نلوم من عد مالني عد مي فغري يمان كاب نرويو لومي نكايدو علال اتي بعدت عسرت حمش شهور حسر 19 اسران 4 اب نروي زتخايد ببرلمان درجة زتخايد وسانيتات زملكاتيو نسو ببروبوزال كاب وزر حدث كاب وزر شديشته ويكاب حتى كاب وزر حدث كاب وزر شديشته ستأمره خوينو استفلاليو ناي بارتستات مراحتي زغربو طلباتيو قريب نيرو اب بارلاما زبزحو خا بعولال دمصي بايون باي فالن ملسي توهبو مالو حجينا بزرزر كناتينا نسو سلا زخاتلو ابو سلا زلو بغربا نتي غداي خاتيلو حبريتا نخبني عدمي زلوخو حجي نابتي نتبتات كناتينا اب بروبوزال حدن كلتن ابنت ابتي كابتوم عقباوي سلفي كمون قصقص سلفي زموصو نتبتات نيروم وي زقربو طلبات نيروم حجي كم اتوي اسو زغلصو زلوخم بر بعلو نابتوم زرزرات كاتيو مجمرتا فقرا يمان عدمي خبير كاسل زمص خمس غنكا يغني لي نعاي كاسل زعدم كان صبو ناب تقطر حدا نخيب مجمرتا تينا على 15 شهور حسب 19 4 اب نرويج نبره ناي برلمان كمي تخاتلكايو تاني تحفشاوي نبابكا نقدم نتن قدات كمين يرنن النابين قالن قدم مقرابعي حدا حفشاوي مبرين تاي كقرب لي الله من يتزاربه انتاي مسلكتي اقاوما نايتين تزاربتي غلا خزاربه بعابي قات تستزربه قداي زي كابتن توسكا انتاي مسل كلا كبر خفتني مالتي قدم كقولت دل انتاي ناينر سرعه بمحدار زبالالو نسو مفلاط انتاي تبايلو سلنتاي تبايلو انتاي كتصلو علو ابتم نت غداي نغدسلو سبات اقداسي عجنتي سرعه بمحدار بمغلاص مني انتايلو شعو إنانتي غداي كبدتو قال وي كان ادلاين نتو تقامنتو غلا نغلص مالتي صبو اتناي نروي سرعه بمحدار حدا ديمقراسياوي سرعه بمحداريو بتم مسألة ناي أقوما ممحدار زبالو مالتيو حقاقي فتصامن فرادن أكالات كأزقوم خوينو تمنجسي تفتصام أكال باليو تحقاقي تفرادي تفراو أكاليو بيت فردن كادن تحجي أبز زربنا أورا بوتا زركب تي حقاق أكال زبال ني بايتون أبتحتي زم حضر أكالاتن ويكان أبتحتي زم حضر أكالاتن ما أخل زجبره وإذا حقوف أكالي حجي ناي زربنا ما أخل أورا مالتي حجي إزي كتاو سروحو مستي فتصام أكال وكان مستي منجستي مستي حجي أبسلطان زلو منجستي كتاو سروح كل جزء مسوي مالتي نايزي يوم سرح فلالي خام فلات مبار ناتي أبز زعوانا السخوين زلو قداي انتاي زمسل قنا خنردا حقاز سلازغوني قبر ردي زلو اتي بستورتينج زفلت ناي نروي حدا قال سو بالدغري انت ترجمه هغرا وايت زبال مالتيو اوشتو كوميتيات አለው እቲ ሃገራዊ ዋይታ ውሽጡ ኮሚቴታት አለው እቶም ኮሚቴታት ናይ ምክልኻል ኮሚቴ ንምክልኻል ጥራሕ ዝምልከት ሃገራዊ ሰራዊትን ናይ ምስ ወፃኢ ምስ ኔቶ ካልእ እንትእሳር ዘለዎ ጉዳያት ዝከታተል ንምክትታል ጥራሕ ንምክልኻል ዝምልከት ሓደ ኣካል ኣለዎ ንውሽጣዊ ምምሕዳር بتقرنا زوامو محدار كنو بلان خير مالتي زميلكات حدا أكل له نايت عنا قدايا زكاتل كل هذا كوميتي له كومون دابله أوشتو تستورتينج بي كوميتيات تخافافيلو زقمي إذن كوميتيات زياتن نروي يجد سايز بلو حدا رستي إذن كاني ناب كاو أوشت إذن كوميتيات زلو أولات
نروي يقدس يزبلو حدا نتبحيزهم نت كوميتي يعدموه شعوت كوميتي يزرارب نت هجرا وايت يكون يعدموه نتي أوجه تهجرا وايت تقول حدا كوميتي يعدموه مالتي أجي أبزي أقول داين تهينا خمسة لنا نزلنا إتي زواو من محدارن هزباو دحنيت انت بحيل زسوا حدا كوميتي يو أبزي أقول داين أي جين زار بول زلنا إيرتراويانن مستي أبتي عدنا زلوا منجستي زلنا زمدنا غريچتن تزاريبو مالتي ጽቡቅ أبزي እቲ ሓደ ካብቶም ሓደ ኣባል ሓደ ጉጅለ ማለት እዩ ናይዚ ኮሚቴ እዚ ሓደ እማሚ ሒዙ ከምዚ ዝመስል ጉዳይ ብዛዕባ ኤርትራውያን ስለ ዘሎ ንዛረበሉ ኢሉ ዕድመ ምስ ኣቕረበ ፃውዒት ምስ ኣቕረበ እቲ ኮሚቴ ብምሉእ ከዓ ክንዛረበሉ የድልየና ድዩ ኣየድልየናን ኢሉ ነዊሕ ምስ ተኻትዐ ማለት እዩ ክንዛረበሉ የድልየና እዩ ናብ ዝብል መደምደምታ ምስ በፅሑ ኣብቲ ዝተቐስካዮ ዕለት ተዘራሪቦምሉ እጂ ኣብዚኣ ንእሽቶ መብርንታ ገብረልካ ተለለኹም ኣብ ዕለት 15 ትኽትዕ ተኻይዱ ኣብ ዕለት 19 ከዓኒ እቲ ዝበልካዮ ውሳነ ኣነ ውሳነ ኣይብሎን እየ ንዕኡ መደምደምታ ናይቲ ዝርርብ ተኻይዱ ውሳነ እቲ ሃገራዊ ባይቶ መብዛሕትኡ ግዜ ኣይውስንን እዩ ንሱ እማመ እዩ ዘቕርብ ስምምዕ ከዓ ይገብር ኣብቲ ዘቕርበ እማመታት ሽዑ ነት መንግስቲ ይሂቦ መንግስቲ ኣብ ጉዳያት ውሳነ ይሂብ ማለት እጂ ኣብቲ ጉዳያት ተሰማሚዑ ነቶም ይኹኑ ዝበሎም ዓብላሊ ድምፂ ሂቦም ነቶም ኣይኹኑ ዝብሎም ከዓኒ ዘውድቕ ድምፂ ሂቦም ኣብቲ ድምፅታት ተመርኪዙ ከዓኒ እቲ ዝቕፅል መስርሕ ይቕፅል ማለት እዩ ኣብዛ ዝተዛረብካያ እታነ ኤርትራውያን ትምልከት ሓንቲ ጉዳይ ዕለት 15 ተዘሪብላ ዝበልካያ ዕለት 15 ኣይኮነን ጀሚሩ ነዊሕ ቅድሚኡ ዝኸደ ኣርእስቲ እዩ ንዕኡ ብዝርዝር ክንከዶ እንድሕር ዳ ኮይና እንታይ እዩ ሓደ ቬኔስትራ ተባሂሉ ዝፅዋዕ ፓርቲ በቲ ነሮጃዊ ሽሙ ጥራይ ክንሕዞ ይሓይሽ ሓደ ቬኔስትራ ተባሂሉ ዝፅዋዕ ሓደ ፓርቲ ማለት እዩ ኣባላት ናቱ ዝኾኑ ምሳና ምስ ኤርትራውያን ኣብ ኖርዌይ ንቕመጥ ፅቡቅ ቅርበት ዘለዎም ሰባት ነቲ ጉዳይና ዝሰምዑ ዝፈልጡ ሓደ እማመ ሒዞም መፅኦም እንታይ እቲ እማመ መንግስቲ ኤርትራ ኣብ ኖርዌይ ንዝቕመጡ ካብቲ ሃገር ተወፂዕና ኢሎም ዝመፁ ሰባት ኣርኪቡ ኣብ ኖርዌይ መፅኡ ማለት እዩ ወይ ከዓኒ በቲ ናቱ መስራሕት ገይሩ ፀቕጢ ይገብረሎም ስለ ዘሎ ነዚ እቲ መንግስቲ ሓደ ግብራዊ ስጉምቲ ወሲዱ ደው ከብሎ ንፅዋዕ ኣለና ዝብል ሓደ እማመ ሒዞም ማለት እዮም ናብቲ ኮሚቴ መፅኦም ነዚ መሰረት ዝገበርዎ ወይ ከዓኒ ከም ጭብጢ ዘቕርብዎ ከዓኒ ሓደ ኣብ ናይ 3 ዓመት ዝርግሐ ዝተኻየደ መፅናዕቲ ሓደ ፕሮባ ዝበሃል ሓደ ኦርጋናይዜሽን ክንብሎ ንኽእል ኢና ማለት እዩ ሓደ ጉጅለ ንሱ ሓደ ጉጅለ ኣብ ኖርዌይ ኮይኑ እንታይ ዝገብር መሲልካ ኣናባብራና ኣብ ኖርዌይ ከመይ ይመስል ዝብል መፅናዕቲ ኩሉ ግዜ ዓመት ይገብር ሕጂ እዚ ኣብ ዝተፈላለዩ ኣርእስታት እዩ መፅናዕቲ ዝገብር ንኣብነት ተምሃሮና ከመይ ይመሃሩ ኣለዉ ቋንቋና ከመይ ይዓቢ ኣሎ ከመይ ይሰፍሕ ኣሎ ዝምድናታትና ምስ ጎረባብቲ ሃገራት ከመይ ኣሎ ኣድላይነት ንሕና ምስ ኔቶ ምፅምባርና ከመይ ይመስል ገለ እንዳበለ እዩ ኣብ ዝተፈላለዩ ኣርእስታት ንኖርዌይ የገድሱ እዮም ዝበሎም ረብሓ ኖርዌይ ይትንክፉ እዮም ዝበሎም ኣርእስታት መፅናዕቲ ይገብር እዚ ህዝባዊ መፅናዕቲ እዩ ዝገብር ኣብዛ እንዛረበላ ዘለና ኣርእስቲ ካብ ወፃኢ ሃገራት መፅኦም ብስደት ኣብ ኖርዌይ ዝቕመጡ ዘለዉ ዜጋታት እቲ ናታቶም ምትእስሳርን ምትሕውዋስን ናብቲ ባህልን ህይወትን ናይ ኖርዌይ ከመይ ይመስል ኣሎ ዝብል መፅናዕቲ ኣብ 2020 ከምኡ ኸዓኒ 2023 ገይሩ ነይሩ በቲ ሓደ ናይ
عيان سبعة ورحنة كنبران حدا ناينر وي ديبارتمنت مالتيو حدا عمام تواهيبو كم زي مثل مصنعات غير نير أوجت مصنعاتو خاب زرو خابو تنكلت يوم أقاطعميتات مالتيو انتاي نيرو እቲ ቶም ዜጋታት ካብ ዝተፈላለዩ ሃገራት ናብ ኖርዌይ ዝመፁ ነቲ ህይወትን ባህልን ናይ ኖርዌይ ፅቡቅ ይወሃሃድዎ የለውን ዝብል ሓደ ርኽበት ኣብ መፅናዕቲ ዝተመርኮሰ ርኽበት ምስ ረኸበ እንታይ እቲ ምክንያት ከምዚ ዝገብሮም ዘሎ ኢሉ ከዓኒ ናብቶም ምክንያታት ምስ ሰገረ ኣብቶም ምክንያታት ብዙሓት ምክንያታት ተቐርብ ህይወት ናይ ኖርዌይ ኩነታት ኣየር ናይ ኖርዌይ ቁጠባ ትምህርቲ ቋንቋ ወዘተ ወዘተ ዝብሉ ብዙሓት ምክንያታት ክዝርዝር ከሎ ሓደ ካብቶም ዝርዝራት እንታይ ተረኺቡ መሲልካ ካብተን ተሰዲደሙለን ዝመፁ ሃገራት ወይ ኣብተን ተሰዲደሙለን ካብተን ዝመፁለን ሃገራት ኣብ ዘለዉ መንግስታት ተድሕሪኦም ስዒቦም የሸግርዎም ስለ ዘለዉ ስነ ኣእምራዊ ፀቕጢ ይፈጥሮም ስለ ዘለዉ እዚ ኣብዚ ዓዲ ረጊኦም ከይነብሩ ዝገብሮም ዘሎ ሓደ ባእታ እዩ ዝብል ሓደ ርኽበት ረኺቡ ማለት እዩ እዚ ሕጂ ኣዝዩ ኣተሓሳሳቢ ኮይኑ ተረኺቡ ኣተሓሳሳቢ ኮይኑ ዝርከብ ዘሎ ምስሊ እንታይ መስለካ ናይ ኖርዌይ ድሕነት እዩ ኣብ ሓደጋ ዝኣቱ ዘሎ ናይቶም ሰባት ኣብዚ ዝመፁ ዘለዉ ዘይኮነስ ካበይ መፂኦም ኣብ ኖርዌይ ተዓቂቦም ዘለዉ ሰባት ተዓቂቦም ስቂሉ ይኮነን ዘሎ እቲ ዝመፅእ ተዓቂቦም ዘለዉ ሰባት ካልእ ኣካል ተድሕሪኦም መፂኡ ስግኣት ይፈጥረሎም ኣሎ እሞ እዚ ዳ እዚኣ ሃገር እንዲኣ ተወሪራ ዘላ ዝብል ሕቶ እዩ ዘልዕል ማለት እዩ ስለዚ እዚ ሓደ ዕቱብ ኣርእስቲ ኮይኑ ተረኺቡ ክንዛረበሉ ኣለና ኢሎም ማለት እዩ ኣብ ዝተፈላለዩ ሃገራት ካብ ሩስያ ዝመፁ ሰባት እንታይ ፀቕጢ ወርዶም ካብ ኢራን ዝመፁ ካብ ኢራቅ ዝመፁ ካብ ቻይና ዝመፁ እዚአን ሃገራት ኣዝየን ዝውትራት ስለ ዝኾነ እየ ዝጠቕሰን ዘለኹ እንታይ ወርዶም ካብ ኤርትራ ዝመፁ እንታይ ወርዶም እንዳበለ ብዝርዝር ኣቕሪቡ ናብቲ መፅናዕቱ እንታይ እዩ ዝብል እሱ ቁጠባዊ ሃይማኖታዊ ማሕበራውን ፀቕጥታት ይግበረሎም ኢሉ ሽዑ ንዓኣቶም ከዓኒ በብሓደ ይዝርዝሮም ማለት እዩ ናይቲ ኮሚቴ ናይቲ ኣፅናዒ ኣካል ታሽሙ ኣብዚ ደው ኣቢልና እዞም ናይዚ ዝጠቐስናዮ ኣቐዲምና ዝጠቐስናዮ ኣባል ናይቲ ሃገራዊ ባይቶ ዝኾኑ ሓደ ኮሚቴ ነቲ እማሜ ነቲ መንግስቲ ኤርትራ ነቶም ኣብ ኖርዌይ ዝቕመጡ ዘለዉ ዜጋታት ፀቕጢ ይገብረሎም ኣሎ ምፍራሕ ይገብረሎም ኣሎ ስለዚ እዚ ሓደ ዕቱብ ስጉምቲ ክንወስድ ዘለና ዝብል እማማ ከቕርቡ ከለዉ ነዚ መፅናዕቲ እዚኦም ከም መወከሲ ተጠቂሞምሉ ኣብዚኣ ስለ ዝኾነ እቲ ነዊሕ ክዝርዝሮ ዝፀኒሑ ማለት እዩ ነዚ መፅናዕቲ እዚ መወከሲ ተጠቂሞም ኣብ ዕለት 7 ወርሒ 11 2013 ማለት እዩ 2023 ናብቲ ሃገራዊ ባይቶ ነዚ ጉዳያት ዝምልከቶ ኮሚቴ ማለት እዩ ኣቕሪቦም ብዛዕባ እዚ ጉዳይ ክንዛረብ ኣለና ብዛዕባ እዚ ጉዳይ ዝተዛሪብና ድማኒ ነቲ ኣብ ስልጣን ዘሎ መንግስቲ ሓደ ግብራዊ ዝኾነ ዝጉምቲ ክወስድ ከነገድዶ ክንብድሆ ክንፅውዖ ኣለና ኢሎም ነዚ እማመ እዚ ኣቕሪቦም ማለት እዩ ፅቡቅ እንድሕር ወዲካ ኮንካ ናብተን ነጥብታት ብዕምቆት ክንኣቱ እቲ ሕቶ ሓደ ወይ ፕሮፖዛል ሓደን ክልተን እቶም ዘቕርቡ ሰባትን ካብቲ ናቶም ፓርቲን ጠቂስካ እንታይ ኣቕሪቦም ንሶም ሕጂ ኣብ ሓደን ክልተን ማለት እዩ ድሕሪኡ ኣብ 3 ኣብ 4 እንዳበልና ክንከይድ ኢና ሕፅር ሕፅር ብዝበለ መምስ ውፅኢቱ ማለት እዩ ፅቡቅ ሕጂ ኣብዚ ዕለት እዚ ብዝጠቐስኮ 2023 ናይ ወርሒ 11 ዝእማመ እዚ ምስ ቀረበ ባህርን ኣሰራርሓን ናይቲ ሃገራዊ ባይቶ ኮይኑ ናበይ ዝዝርጋሕ እቲ ወረቐት ናብተን ኣብ ውሽጢ ኣባላት ናይቲ ኮሚቴ ዘለዋ ፓርቲታት እዩ ዝዝርጋሕ ንሳተን ነቲ እማመ የንብብኦ ማለት እዩ ንሳተን ነቲ እማመ ነቲ ናይቲ ቬኔስረ ዝበሃል ፓርቲ እማመ ኣንቢበን ሽዑ ኣብ ዕለት 15 ነናታተን እማመ ሒዘን መፅአን ምዚ ዝበሃል ዘሎ ሓሳብ ንሰማማዕ ኢና ኢለን ማለት እዩ እምበር ነዚ ደው ንምባል እማመታትና እዝን እትን ክመስል ኣለዎ ከምዝን ከምትን ጌርና ነዚ ነገር እዚ ክንብድሆ ኣለና ኢሎም ነናቶም እማመ ሒዞም መፅኦም
እቲ መንግስቲ ከዓ ማለት እዩ ነቲ መንግስቲ እውን ተላኢኹሉ እዚ ሓሳብ እዚ ነቲ ኣብ ስልጣን ዘሎ መንግስቲ ማለት እዩ ተላኢኹሉ እዩ እቲ ነታ ነዚ ጉዳይ እዚ ትምልከቶ በዓል ስልጣን ሚኒስተር ከመይ ክንትርጉሞ ንኽእል ዩስቲስ ኦ በረደስ ካብ ዲፓርትመንታት ክበሃል ከሎ ፍትሕን ሃገራዊ ድሕነትን ወይ ከዓ ፍትሕን ድሕነትን ኢልና ክንፅውዖ ንኽእል ኢና ማለት እዩ ሚኒስተር ማለት እዩ ከዓኒ ተዓዲማ ኣብቲ ሚኒስትር ፍትሒ ጥራይ ዶ ምጥንቃቕ ኣይኣክልን ኣገዳሲ እቲ ፍትሕን ድሕነትን ኢልካ ምጥቃሱ ከምቲ ዘሎ ምክንያት ኣለዎ እቲ ፍትሕን ድሕነትን ዝብል ሽም ክሕዝ ከሎ ምክንያት ኣለዎ ኣብ ውሽጡ ብዙሓት ኣካላት ስለ ዝጥመሩ ማለት እዩ ሽዑ ኣብታ ዝርዝር ክሪኦም ኢና ስለምንታይ እዮም ከምኡ ኢሎም ዝመፁ ዘለዉ ዋላ ኣገዳሲ ኢኻ ከምኡ ክፈልጦ እውን እቲ ሰብ ኣገዳሲ እዩ ኣነ ነቶም ኣብ ኖርዌይ ዝቕመጡ ሰባት እውን ነዚታት ብዝርዝር ክፈልጥዎ ኣገዳሲ ይመስለኒ ምክንያቱ ጉዳዮም ዝምልከት መን ይሕዝዎ ዘሎ እንታይ ዝገብር ዘሎ ክፈልጡ ኣገዳሲ ስለ ዝኾነ ማለት እዩ ብዝኾነ ንሳ እታ ነዚ ዝምልከት ነዚ ጉዳይ እዚ ዝምልከቶ በዓል ስልጣን ዘለዎ ሓደ ሚኒስትሪ ከዓኒ ናቱ ተወካል ርኢኹ ኣብኡ ሕቶታት ናይቶም ባይቶ መሊሱ ማለት እዩ ቅድሚኡ ግን እቲ እማመ ኣብ ዕለት 7 ወርሒ 11 2023 ናብቲ ኮሚቴ ምስ ቀረበ ነቲ መንግስቲ እውን ተላኢኹሉ ስለ ዝነበረ እቲ መንግስቲ ከዓኒ በታ ናቱ ናይቲ ትብላ ዘለካ ሚኒስትሪ ፍትሒ ንበላ ትብል ዘለካ ገይሩ ማለት እዩ ሓደ መልሲ ነቲ እማመ ኣቕሪቡ ነይሩ እዩ ማለት እዩ ኩሎም ተኣሳሲሮም እዮም ሕጂ ኣብ ዕለት 15 ናይዚ ወርሒ እዚ ወርሒ 3 ዲና ዘለና ሓቂ ሕጂ እቲ ክትዕ ዝግበር ዘሎ ማለት እዩ ኣብ በብሓደ ክንሪኦም እንተኮይና እቶም እማመታት ጠቕሊሎም 6 እማመታት እዮም እቶም እማመታት ከዓኒ ካብቲ ናይ ገስጋስ ፓርቲ ዝበሃል ሓደ ወይ ከዓ ፕሮግረስ ፓርቲ ገለ ዝኽልዎ ዝኽእሉ ብእንግሊዝኛ ማለት እዩ ካብቲ ካልእ ድማኒ ሮ ፓርቲ ዝበሃል እሱ ካልኣይ ሳልሳይ ከዓኒ ካብቲ ሶሻሊስት ቬነስትረ ፓርቲ ዝበሃል ከምኡውን ካብቲ ሮ ፓርቲ ወዘተ ግን 6 እማመታት ቀሪቦም ማለት እዩ ሕጂ በብሓደ ነቶም እማመታት ዝተዋህቦም ድምፅን ከቕርበልካ ክነግረካ እንድሕደል ኢኻ ማለት እዩ እወ ብሰነንተን ቀንዲ ነጥብታት ክዝርዘራ እንደልየን ዘለና ድሓር ናብቲ ሓፈሻዊ ርእይቶ ኸ ክንከይድና ማለት እዩ እቲ ቀዳማይ እንታይ እዩ ድብል ናይቲ ፍረምስክሪስ ፓርቲ ዝበሃል ወይ ከዓ ነቲ ገስጋስ ፓርቲ እዚ ብቬነስትረ ፓርቲ ዝቐረበ መንግስቲ ኤርትራ እሳቶም እንታይ ኢሎም እዮም ዝፅውዕዎ ትራንስናሽናል ኡንደርቴከልሰ ማለት ስግረ ደባዊ ፀቕጢ ጭቆና ማለት እዩ ክንብላ ንኽእል ናብ ሃገርና መፂኡ ነቶም ካብ ኤርትራ ዝመፁ ሰባት ጭቆና የውርደሎም ስለ ዘሎ ብዛዕባ እዚ ሓደ ግብራዊ ስጉምቲ ክንወስድ ኣለና ኢሉ እቲ ቬነስትረ ፓርቲ እማመ ምስ ኣቕረበ ኩላተን ተን ፓርቲታት ማለት እዩ ተን ኣባል ናይቲ መንግስቲ ዝኾና ፓርቲታት ነዚ ዝበሃል ዘሎ ሓሳብ ንሰማማዓሉ ኢና ምስ በላ ናትና እማመ እምበኣር ነዚ መከላኸሊ ዝኸውን ኢለን እቲ ቀዳማይ እቲ ፍራምስክት ፓርቲ ዝበሃል እቲ ፕሮግረስ ፓርቲ ማለት እዩ ንሱ እንታይ ኢሉ ሓሳብ ኣቕሪቡ እንታይ ዝብል እማም ኣቕሪቡ ቃል በኋላ እንድሕዳን ንኽናብ ትግርኛ ክትርጉማ ኮይነ እቲ መንግስቲ ነቲ ናብ ኤርትራ ዝኸይድ ዘሎ ገንዘብ ካብ ኖርዌይ ደው ክቆፃፀሮን ደው ከብሎን ንፅዋዕ ኣለና ትብል እቲያ ቀዳመይቲ ማለት እዩ ነዚኣ 3 ኣካላት መልሲ ሂቦምላ ሓደ ካብቲ ሆይረ ዝበሃል ፓርቲ ናይቲ መንግስቲ ዝዓበየ ተሳታፋይ ፓርቲ ማለት እዩ ንሱ እንታይ ኢሉ እዚ ኣፀጋሚ ስለ ዝኾነ ግብራዊ ክንገብሮ ዘይንኽእለሉ እዩ ስለዚ ብወገና ኣይንድግፎን ኢና ጥራይ ዝብል ሓደ ድምፂ ሂቡ ነቲ ክትዕ ሕጂ ዝርዝበልካ ዘሎ እቲ ቪድዮታት ኣሎ ዝኾነ ሰብኣይቲ ክሪኦ ዝኽእል እዩ እቲ መንግስቲ ግን እንታይ ኢሉ በታ ናቱ ተወካሊት ሚኒስተር ገይሩ ማለት እዩ እቲ ገንዘብ ካብ ኖርዌይ ናብ ኤርትራ ዝኸይድ ዘሎ
መንግስቲ ኤርትራ ንዜጋታቱ ኣብ ኖርዌይ ዝቕመጡ ብመልክዕ ግብሪ ዝሓቶም ክልተ ብኢታዊት ምዃኑ ኢና ንፈልጥ ከምኡ ምዃኑ ኢና ንርዳእ እቲ መንግስቲ ኤርትራ ኣብ ወፃኢ ንዝርከቡ ዜጋታቱ ግብሪ ክሓትት ከዓኒ ፈላሚ መንግስቲ ኤርትራ ኣይኮነን ኩለን ኣብ ዓለም ዘለዋ መንግስታት ናብ ወፃኢ ዝቕመጡ ዜጋታተን ግብሪ ክከፍሉ ይሓቶም እየን ኖርዌይ እኳ ናብ ወፃኢ ዝቕመጡ ዜጋታታ ንሃገር ግብሪ ክከፍሉ ተሓቶም እያ ስለዚ ነዚ ክንቆፃፀሮ ዋላ ብዛዕባኡ ሲ ዝርብ ክንገብር ምስ መንግስቲ ኤርትራ ይኹን ኣብ ውሽጥና ይኹን ምስ መን ይኹን ዝርብ ክንገብር ኣይንኽእልን ኢና ሕጋዊ ባይታ እውን የብልና ኢላ ማለት እያ ሚኒስተር ኣብዚ ግን እያ ዘስመረትላ ማለት እዩ ንሳ እቲ ግብሪ ተባሂሉ ዝኽፈል ዘሎ ብድልየት ናይቶም ከፈልቲ ዳ እምበር ብግዴታ ስለ ዘይኮነ ንሳቶም ከዓ ክኸፍሉ እንተዘይደልዮም እቲ መንግስቲ ከገድዶም ስለ ዘይክእል ዘገዶም ኣካል ንሕዳ ኣሎ ነዚ ዝከታተል በዓል መዚ ናይ ፖሊስን ካልእ ናይ ፀጥታ ናይቲ ሃገርን ስለ ዘሎ ንዕኡ ሓበሬታ ክህቡ ኣለዎ ንሕና ግን ነዚ ኣይንዘራረበሉና ደው ነብሎ እውን ነገር እውን ኣይኮነን ኢላ ማለት እዩ እቲ ባይቶ ከዓኒ ነዚ ብድሕሪ ብቁፅሪ ርኢናዮ እቲ ብሓፈሻ ድሕሪ ብቁፅሪ ርኢናዮ ብ41 ብ58 ኣውሪኦዎ ማለት እዮም 41 ድምፂ ደው ነብሎ ክብሉ ከለዉ እቶም 58 ከዓኒ ብዝስ ንዓና ዝምልከት ኣይኮነን ኢሎም ማለት እዩ ብከምዚ ምክንያት ኣውዲቆሞ ማለት እዩ ነቲ ድምፂ ኣብ ተቐዳሚት ፕሮፖዛል ግን 83 ብ13 ተቃውሞ 13 ደገፍ ከም ዝረኣየ ትገልፅ ኣላ እሞኒ ወይሳ ሰጊርካ ዲኻ ዋላስ ክትመለስ ሰጊራ ኣይኮንኩን ክንመፃ ኢና ሕጂ እቲ ምናልባት ትስኻ ንቢብከያ ዘለኻ ካብ ላዕሊ ንታሕቲ ተፃሒፉ ዘሎ እንታይ እቲ ቁፅሪ 6 እንድሕር ኣቲኻ ርኢኻ ተፃሒፉ ዘሎ ቁፅሪ 6 ኢሉ ዝጅምር ፕሮፖዛል ወይ ከዓ ንእማም ቁፅሪ 6 ኢሉ ዝጅምር ሕጂ ንሱ ኢኻ ንቢብካ እንድሕር ስኻ ርኢኻ ኣለኻ ዋላ ኣነ እውን ይሪኦ ኣለኹ ሕጂ እቲ ኣብዚ ዘሎ ካብ ላዕሊ ንታሕቲ እንድሕር ኣንቢብና ቁፅሪ 6 11 ብ86 እሱ እማም ቁፅሪ 6 እዩ ሕጂ ኣነ ቁፅሪ እማም ቁፅሪ 1 ቁፅሪ 2 እንዳበልከ ዝኽእልካ ዘለኩ ሽዑ ኣብ መወዳእታት ቁፅሪ 1 ይመፅእ እታ ናይ ቁፅሪ 1 እማመ እዛ ዝበልኩ ኸ ሕጂ እዚ ዘንብበልካ ዘለኹ ኣብቲ ነዚ ዝምልከቶ በዓል ስልጣን ነዚ ሓበሬታ ዝዝርግሓሉ ዌብሳይት ኣትየ ስለ ዝኾንኩ እቲ ቃለይ ከም ዘለዎ ጥራይ ክውሰድ ዘለዎ ምክንያቱ ናተይ ርእቶ ይኮንኩን ዝህብ ዘለኹ هو تقندي علامنا وانت ويب سايت سبات كتقوملو كخلو حدا بتخلخا نتقانق خردهم زصقمهم ኤርትራውያን ኣብኡ ዘለዉ ነቲ ጭቡጥ ካብቲ መንግስታዊ ዝኾነ ዌብ ሳይት መርበብ ሓበሬታ ስለ ተምፅኡ ዘለኻ ከምኡውን ምንጭ ክወስድዎ እውን ዝግባእ ኮይኑ ይስማዓኒ ካብ ኖርዌይ ወፃኢ ዘለዉ ኤርትራውያን እውን ናይ ኖርዌይ ሲስተም ናይ ኖርዌይ ሕጊ ናባብራን ኣካይዳ እንታይ ምስል ሓደ ስእሊ ክህልዎም እዩ ሕጂ ኣብዚ ንዛረበሉ ዘለና ዛዕባ ከዓ እቲ ዓይነት ፍጻሜታት ሓሊፉ ከዓ ሓደ ስእልን ሓበሬታን ክህልዎም እዩ ብኸምኡ ሃቐና እውን ስለ ንዛረብ ዘለና ኢና ንስኻ እውን እንዳንበብካ ትምልስ ዘለኻ ኣነ እውን እንዳንበብኩ ዝሓተካ ዘለኹ ናብቲ ቃላይ ንቐፅል ኣብቲ እታ ዝበልካዮ ኣብቲ ሰባት ኣብ ኖርዌይ ዝቕመጡ ኣትዮም ከንብብዎ ገለ ዝበልካዮ ዳሕራይ ኣብቲ ናተይ ርእቶ ክህብ ከለኹ ክንጠቕሳ ኢና እንተረስዕያ እውን ኣዘክረኒ እቲ ካልኣይ እማመ እንታይ ዝብል እሱ እውን ካብቲ ገስጋስ ፓርቲ ዝበሃል ዝቐረበ ሓደ እማመ ማለት እዩ መንግስቲ ነቶም ንኤርትራውያን ንዝወሃብ መንበሪ ፍቃድ ሓደ ገደብ ክገብረሉን ነቲ ተዋሂቡ ዘሎ እውን እሞ ነቶም መንግስቲ ዝድግፉ ነቲ ኣብ ኤርትራ ዘሎ መንግስቲ ዝድግፉ ኣብ ኤርትራ ዘለዉ ኣብ ኖርዌይ ኮይኖም ነቲ ኣብ ኤርትራ ዘሎ መንግስቲ ዝድግፉ ሰባት እውን ንዕኡ እውን ክስሕቦ ክንፅውዕ ኢሎም ማለት እዩ እቲ እማም ቁፅሪ ክልተ እማመታት ኣብ ውሽጢ ዘሎ ሕጂ ሓደ እቲ ንኤርትራውያን ዝወሃብ መንበሪ ፍቃድ ገደብ ክግበረሉ ክልተ እቲ ድሮ ተዋሂቡ ዘሎ እሞ እዚ ፍቃድ እዚ ተዋሂብዎም ከዓኒ ነቲ መንግስቲ ነቲ ኣብ ኤርትራ ዘሎ መንግስቲ ኣብ ኖርዌይ ኮይኖም ዝድግፉ ዘለዉ ዜጋታት ነቲ ናታቶም መንበሪ ፍቃድ ክስሓብ ዝብል ከዓኒ እቲ ናይ ቁፅሪ 2 እማመ ማለት እዩ ንሱ እውን ብውዱቕ ኮይኑ ብ13 ብ86 ማለት እዩ
ውድቕ ኮይኑ ንሱ مهم. እታ ሚኒስትር እውን ነዚ ታኻትብሎ ነዚ እውን መልሲ ሂባትሉ ነይራ ናይት መንግስቲ ተወካሊት ኮይና ማለት እዩ مهم. ኣካታዒ እዩ ትብልሳ ዝድግፎ የለውን ክንብል ኣይንኽእልን ግን ጭብጢ ከነቕርበሉ ንኽእል ኣይኮነን እዚ ካልኣይ ኣብ ውሽጢ እዚ ዝምእከል ሓደ ዲሞክራሲያዊ መሰላት ኣሎ ትብልሳ ማለት እዩ ነቲ ዲሞክራሲያዊ መሰላት ናይዞም ሰባት ንሸይጣን እውን ከምልኹ ዝህልዎም ናይ ዲሞክራሲ መሰል ክንነግፎም ኢና ኢላ እያ እቲ መልሲ ትህብ ስለዚ ኣካታዒ ስለ ዝኾነ እዚ እውን ክንሓስበሉ ንኽእል ኣይኮነን ኢላ ማለት እዩ ንሳቶም እንተ ደኣኒ ኣብ ነርወይ ኮይኖም ኣንጻር እቶም ኣብ ነርወይ ዝቕመጡ ሰባት እሞ ናይቲ መንግስቲ ምስ መንግስትኻ ፀገም ዘለዎም ዝኾነ ዝገብርዎ ተግባር እንድሕር ኣሎ ኮይኑ ግን ንዕኡ ዝምልከት ሕጂ እውን ካልእ ዲፓርትመንት ፒኤስቴ ዝበሃል ወይ ከዓኒ ናይ ነርዌይሲ ናይ ፀጥታ ሓላዊ ዝበሃል ማለት እዩ ኣካል ስለ ዘሎ ፖሊስ እውን ማለት እዩ ስርሑ ኮይኑ ዝከታተሎ ስለ ዝኾነ ንዕኡ ሓበሬታ ብምሃብ ነዚ እውን ክንዓክቶ ንኽእል ኢና ኢላ ነዚ ኢልና እንገብሮ ሓደ እታ ሃንድሊንግ ስፕናል ትበሃል ግብራዊ ስጉምቲ ማለት እዩ እና የለን ዘይህልወሉ ምክንያት ከዓኒ ነዚ ክንገብር ዝህበና ሓደ ሕጋዊ ባይታ የለን ትብል እቲ ሕጋዊ ባይታ የለን ደጋጊምና ክንጥቕሳ ስለ ዝኾንና ቀዲሞም ስለ ዝጠቐስክዋ ንምንታይ ከብርሃ ደሊ መሲልካ እዚ ኣብ ነርወይ ሓደ ቅዋም ኣሎ ግሩንሎቨን ዝብልዎ ንሳቶም ማለት እዩ ኩሉ እትገብሮ ነገራት በዚ ቅዋም እዚ መሰረት ጌርካ ክኸውን ኣሎ እቲ ሰብ ይኹን ዝኾነ ይኹን ኣካል ከምዚ ኸሊእናካ ከምዚ ሂብናካ ክበሃል ከሎ ከምዚ ክትከልኡን ትኽእሉን ኢኹም ምክንያቱ እቲ ቅዋም ናይዚ ሃገር የፍቅደለ እዩ ኢለ ስለ ዝካታ ማለት ሕጂ ደጋጊምና እቲ ሕጋዊ ባይታ የብልናን ኢሎም ክብል ከለኹ ነዚ ቅዋም ይጠቅስ ከም ዘለኹም ዝካሮ ኣገዳሲ እዩ ማለት እዩ ንሱ ከዓኒ ብ11 ብ86 ወዲቑ ማለት እዩ እቲ እማማ ቁፅሪ 3 ንሱ እውን ብኣቶም በቶም ገስጋስ ፓርቲ ዝበሃሉ ይቐሪቡ ነቶም ድሮ ዜግነት ናይ ነርወይ ተዋሂብዎም ዘሎ ሰባት ኣብ ኤርትራ ኣብ ነርወይ ዝቕመጡ ኤርትራውያን እሞ ከዓኒ ነቲ ኣብ ኤርትራ ዘሎ ሬጂም ኢሎም ዝፅውዕዎ ሳቶም ስርዓት ዝድግፉ እቲ ናታቶም ዜግነት ናይ ነርወይ ተዋሂብዎም ዘሎ ክሰሓብ ወይ ዳግመ ግምት ግበረሉ ኢሎም ሓደ እማም ኣቕሪቦም ንሱ እውን ብ11 ብ13 ብ86 ውድቕ ኮይኑ ማለት እዩ እቲ ንፅር ማለት 86 ኣይፋል ኢሎም 13 ኸ ኣወ ኢሎም ስለዚ 86 ስለ ዝበዝሑ ክነፂግሎ ኢልና ክነፅሮ ዶ ይግባእ ሓቀይ ከነነፅሮ ይግባእ ግን ኣወሃህባ ናይ ድምፂ ኣሎ ኩሉ ግዜ ዝያዳቶም ናይ ሕጊ ኣካላት ገለ ክምሁርና ፅቡቅ እዩ ብዛዕባ ዝታት 13 ብከምዚ ወዲቑ ክንብል ከለና 13 ብከምዚ ተዓዊቱ ክትብል ከለኻ 13 ብከምዚ ወዲቑ ክትብል ከለኻ ኣውቶማቲካሊ ዝመፅእ ኣየናይ እቲ ተዓዋታይ ቁፅሪ ብድሕሪት እቲ ወዳቃይ ቁፅሪ ብቅድሚት እንድሕር ዳኣ ብከምዚ ተዓዊቱ ብከምዚ ወዲቑ ክትብል ከለኻ ሕጂ 13 ብ86 ወዲቑ ክብል ከለኹ እንታይ ኢና ዘለና ማለት እቲ ብዝሕ ናይቲ ቁፅርታት ይነግረና እዩ ዘሎ ብቐንዱ ግን ዋላ ብኩዕሶ 3 ብ2 ስዒራታ 3 ብከምዚ ኣውዲቓታ ገለ እንዳተባሃለ ምሽ ይቐርብ ሕጂ ብከምዚ ክንሪኦ ፅቡቅ እዩ ዝመስለን ማለት እዩ ንምንታይ ከምብለካ ኣለኹ እቲ መደብ ኣብ ኤርትራ ዘሎ ዋላ ኣብ ደገ ዘሎ ካብ ዝነኣሰ ክሳብ ዝዓበየ ስለ ዝሰምዖ በቲ ንኩሉ ዝርድኦ ዝምጥኖ ኣገላልፃ ክግለፅ ስለ ዘለዎ እየ ከም መዘኻኸሪ ዘምፀልካ ዘለኹ እምበር እቲ ንፁር ኣይኮነ ወይ ከዓ ብሩህ ኣይኮነን እቲ መልሲ ገለ ማለት ኣይኮንኩን ፅቡቅ ሕጂ 13 ብ86 ወዲቑ ክንብል ከለና 13 ንግበሮ ክብሉ ከለዉ እቶም 86 ኣይንግበሮ ኢሎም እቲ ጉዳይ ውድቕ ኮይኑ ማለት እዩ እቲ ራብዓይ ሓደ እማመ ድማኒ ካብቲ ሶሻሊስቲስክ ቬነስትረ ፓርቲ ሮግ ዝበሃሉ ክልተ ፓርቲታት ይቐሪቡ ንሱ እንታይ እዩ ሃገራዊ ባይቶ ነቲ መንግስቲ
ሓደ ግብራዊ ዝኾነ ስጉምቲ ብዛዕባቶም ሃገር ኣቋሪፆም ዝመፁ ጭቆናታት ኣብ ኖርዌይ ናይ ዝነብሩ ናይ ስደተኛታት ኮሚኒቲ ክሰርሕ ከገድዶ ወይ ክፅውዖ ዝብል ማለት እዩ እንድሕር እዚኣ ቃል በቓላ ጥራይ ኣንቢበልካ እንድሕር ዳኣ ብትክክል ትግርኛ ኣንቢብናያ ግና እንታይ ትብል እቲ ሃገራዊ ባይቶ ነቲ መንግስቲ ነቲ ስግደደባዊ ጭቆናታት ኣብ ልዕሊ ናይ ስደተኛታት ሕብረተሰብ ኣብ ኖርዌይ ዝወርድ ዘሎ ግብራዊ ስጉምቲ ወሲዱ ደው ከብሎ ንፅውዕ ኣለና ወይ ከዓኒ ክፅውዕ ወይ ከዓኒ ከገድዶ ዝብል ሓደ እማም ኣቕሪቦም ማለት እዩ ንሱ ብቁፅሪ ክንሪኦ ከለና 19 ብ80 ወዲቑ እቶም 19 ከምኡ ንግበር ክብሉ ከለዉ እቶም 80 ድማ እዚስ ንገብሮ ነገር ኣይኮነን ኢሎም ንዓይ ልዕሊ ኩሉ ዘገድሰኒ ብዚ እታ ናይት መንግስቲ ተወካሊት እትህቦ መልስታት እዩ ምክንያቱ ንሱ እዩ እቲ መብዛሕትኡ እዋን ንዓይ ግብራዊ ማለት እዩ እቲኣ ናይት መንግስቲ ተወካሊት ከዓኒ ነዚ ኣብ ነብሲ ወከፍ እቶም ሃገራዊ እቶም ኮሚቴ ንሳቶም ክካትዑ ከለዉ መንግስቲ እንታይ ይብል እንዳተባሃለ ሕቶ ይቀርብ ነይሩ እዩ ኣብኡ ማለት እዩ ሕጂ ሳ ብድምፃን ብፅሑፍን ኣሎ እቲ ዝበለቶ ኣብኡ ብድምፂ ኣሎ ብቪድዮ ማለት እዩ ብፅሑፍ ኣሎ ንሳ ከዓኒ ነዚ መልሲ ክትህበሉ ከላ እንታይ እያ ትብል እዚ ካብቶም ነቶም ስደተኛታት ንላዕሊ ንኖርዌይ ዘገድሳ እዚ ከዓኒ ከምዚ እንድሕር ዳኣ ዝግበር ኣሎ ኮይኑ ስቂልና ንሪኦ ነገር ኣይኮነን ምክንያቱ እቲ ናትና ሃገራዊ ድሕነት እቲ ናትና ክልላዊ ግዝኣት እዩ ዝድፈር ዘሎ እዚ ስርሑ ዝኾነ ካበይ ይምፃእ ካበይ ከምዚ ዝኣመሰለ ወይ ከዓኒ ናይ ግዳማዊ ምትእትታው ናብ ኖርዌይ ዝቆፃፀር ዕማሙ እዚ ዝኾነ ሓደ ኣካል ግን ኣለና እዚ ኣካል እዚ ከዓኒ ስርሑ ክሰርሕ ዝኽእል ብቡቕዓት ሞያውያን ዝቆመ ኣካል እዩ ነዚ ከዓ ኣነ ይኣምኖ እየ ትብል ማለት ይሳብ ውልቃ ከምዚ እንድሕር ዳኣ ኣሎ ኮይኑ እቲ ኣካል እሱ ክረኽቦ እዩ ክሰርሖ እዩ ንሕና ከዓኒ ንዕኡ ከምዚ ግበር ከምቲ ኣይትግበር እንብሎ ኣይኮነን ምክንያቱ ንሱ ስርሑ ስለ ዝኾነ ከምኡ ዓይነት ስራሕ ገብሮ ስለ ዝኾነ ንስደተኛታት ወላ ከምዚኦም ንከምዚኦም ፀቕጢ ይወርዶም ኣሎ ኢልና ግን ሓደ ፍሉይ መደብ ሓደ ፍሉይ ግብራዊ መደብ ነውፅኣሉ ንኽእል ሓደ ሕጋዊ ባይታ የብልናን ሕጋዊ ባይታ ዘይብሉሎ ምክንያት ንኣቶም ክከላኸሉ ነቶም ስደተኛታት ንምክልኻል ኣይኮነ ሕጋዊ ባይታ ዘይብሎም ብቐንዱ ኣብ ናይቲ ካልእ እሱ ስርሑ ዝኾነ ሓደ ክፋል ናይቲ መንግስቲ ኢድካ ምእታው እውን ስለ ዝኸውን እዩ እቲ ሕጋዊ ባይታ የብልና ትብል ዘላ እቲ እሱ ስርሑ ስለኾነ መንግስቲ እሱ ስርሑ ዝኾነ ኣካል ናይቲ መንግስቲ ከዓነ ነዚ ጉዳይ እዚ ክሰርሓሉ እዩ ትብል ማለት እዩ እዛ ሕጂ ንዓይ እቲ ቀንዲ ዝኾነ ሰብ ክርዳኣ ከስተብለላ ገለ ዘለዎ ትመስለኒ ኣብዚ ኖርዌይ ዘሎ ሓደ ኤርትራዊ ማለት እዩ ብተወሳኺ ንሳ እንታይ ትብል ኣብዚ ሕጂ ንኤርትራውያን ዝዓለመ ስለ ዝነበረ ትዝርርብ ኣብዛ ክነምንባ ፅናሕና ካብ ወፃኢ ወይ ከዓኒ ኣብ ኖርዌይ ዝቕመጡ ናይ ካልኦት ሃገራት ዜጋታት ዝነበሩ ሰባት እያ ትብል ኣብታ ክዝርብ ክዘራረቡ ከለዉ ብድምፆም ግን እንታይ ዝብል ንኤርትራውያን እዩ ዝብል ማለት እዩ ሕጂ ሳ እንታይ እያ ትብል ብቐንዱ እቲ ንኤርትራውያን ኢልካ ምዝራብ ሓደ ጌጋ መልእክቲ ዘተሓላልፍ ንሓደ ዝተወሰነ ጉጅለ ኢልና እነቕርቦ ሓደ ግብራዊ ሕማም ስራሕ ገለ ኣይህሉን እዩ ክኸውን ብዛዕባቶም ኩሎም ካብ ኣብ ኖርዌይ መፂኦም ናይ ዕቑባ መሰል ተዋሂብዎም ዝነብሩ ዘለዉ ዜጋታት ይኸውን ዘለዎ እነውፅኦ ፕላን እንተክወፅእ እንተዝከኣል እውን ማለት እዩ ትብልሳ እንተኾነ ነዚ ተቀዲመ ዝጠቀስኮ ነዚ ዝሰርሕ ኣካል ከዓ ስለ ዘሎ ስርሑ ኮይኑ ማለት እዩ ከምዚ ለበዋን ወላ ምሕፅንታ ገለ ዘየድልዮ እሱ ስርሑ ዝኾነ ኣብ ኖርዌይ ንሱ ኣካል ስለ ዘሎ ንሱ ክሰርሓሉ እዩ ኢላ ከዓኒ ንሳ ናታ ርእቶ ሂባትላ ማለት እዩ ናታ መልሲ ሂባትላ እዚ እቲ ቁፅሪ 4 ኢና ኣንቢብና ማለት እዩ ቁፅሪ 5 ብተመሳሳሊ ማለት እዩ ሳ ቁፅሪ 5 ቁፅሪ 4 ብሓንሳብ እቲ ድምፂ ተዋሂብለን ተመሳሳሊ ክልተ ዝተፈላለዩ ፓርቲ ጥራሕ ስለ ዘቕረብዎን እየን ስለ ዘቕረብዎ እዩ ጥራይ እቲ ናይ መወዳእታ ቁፅሪ 6 ንስኻ ተንብቦ ዘለኻ
Stortinget bör regeringen sätta igång tilltag och utarbeta en handlingsplan för att bekämpa transnationell undertryckelse av eritreere i Norge. Det vill säga att بجيجا تترجمات مثل نعي ده تدقاقيمات بازرا أخوة مالتي هذا جبراوي زهونه سجمتي معك أني تازلوه وسيد كازلوه نتي هاجر أقاريسو ويكاني سجر باوي زهونه شكونا نمجوانا بنرويز مسزلو ناي إيرترا سرعات جبراوي سجمتي بموساد كأنه زهور الملك عتاد بمقمات كنا كلا خلاص نسوى لنا يلوم مالتي تي إمام غريب مو نسوق يعني خنت دروت تقصص أنا حكا حسرت هذا ب سوانيان شدشتن ودق كوينو مالتيو أنا يتصبح زي أبزيات رأي مالتي هذا رأيتي كيف أبتم كلهم رأيتات كتاشو مخبيه جن أبزيات رأيجن كم زي رأيته كم زي ملسخ كندوز هون فريلي نايج تا خاطبلو ناي قصر ولا كل جل يتصبح أوتوماتيكالي ودق كون ولا يتصبح معناته ولا النروي يتصرفي إندهر كومي جبرانو جلينهم أمينهم مالتي أبتزرزر جن كريينا انتهى مالتي تي سقطتاتن كم يجي لهم يمزريون إتن وسانتات باتن إمامتات كابتوم نتي نايتي فينستر بارتي تساويعيت مسرت بمجوار زقربو شدشت إمامتات نايزي تفعلوا بارتيات إذا زي تقصنا يعني نيره زي أنكاني وسيدن نزي مثل نيرو مالتي أبزي حدا أقداس نتبي خنري تربوي ماتي انتاي دايوتي عود كوينو انتاي دايوتي 7 ب10 اجي ولا عندي غير 7 ب10 بتاع انت بيز بالك 7 ب10 استعود عندنا هنا 7 تعويت 10 ودي نزلنا مالتي حدا أقداس نتبي نسويتي يا أبزي خنطوسا أقداس زخور مالتي نسون تا يوزبل كلها خم ببالك بنرويجان شعوب بالتقرينيا وترجم الكائن والسنة يبل kommittén har en övrig ingen marknader visar till representantförslag och rör Stortinget till att göra följande. Ett kommitté, det ska vara imame, naiti, مسرت أو إمامه في بيت بنسترز غربة قدام أي إمامه مالته أستوفله بمهاب إذا صعب والسنة يوصلنا له لتمنجست خاني سأوعد يا رب إذا صعب والسنة خمس مسل بالنروجان كنا ببغلنا Stortinget bär regeringen följa upp proba rapport 2023 pros och kontroll en studie av ekonomisk, ideologisk eller religiös press med utspring i upprinnelseland rättat mot personer med invandringsbakgrund i Norge. Och rapport 2023 till transnational undertrycking, begreppsavklaring och sektoransvar. Och iverksätta tilltag för att förhindra transnationell undertryckelse av personer i Norge, för exempel genom en handlingsplan mot transnationell undertryckelse. أبزا إرترات بالقلا يسمعت. زي أنا عايتها لعلو كله أقدسات النزل. سلمتها يا قدساتني كزاربو لي إتيا وسانة جن كم زلا تختلق ملكه. زي هاجراو بايتو نت منجستي نتي ناي بروبا رابورت أكل تشحن عسران كمون كل تشحن عسران سلستان زغربة تقدامي أب إيكونومي سنة حسابن هاي مانوتن مسألة زجبلت سقطي نايتهم أب نروي موتو زيجاتات كابوس أيز موتهم أستقبلوه قبرلو كلاي نايتي أب تشحن عسران سلستان زغربة هاجر سجر شقنا زبل كايو نسخة مالتيو أب نروي
ናይ ዝነብሩ ናይ ወፃኢ ዜጋታት ነዚ ድማኒ ሓደ ግብራዊ ስጉምቲ ብምውሳድ መከላኸሊ ክገብረሉ ንፅዋዕ ኣለና ትብል እያ እቲኣ ነዚኣ طلبوا تمام 7 تم بعسرة ولا 7 بعسرة 7 بعسرة ولا 7 بعسرة زي تجاجي 7 بعسرة ترى أنا بيبقى اللي 7 كوينو هم 7 بعسرة هو تي مولو قصر تراي كان بسلة سنة هو إزخون لحن تيجي جاي عريم الله قاله تي عب مدن تاع بسيهم هو 7 أيفال دميلهم ولاس 7 بعسرة تعويتو 7 سبات على عسرة تعويتو تبع دمسخ ناي هو دمسخ والله تم عسرة ماني ناي أيفال دمسخه زي هو نمنتاي هو ناي هو نتي ناي أقدمنا مع مئتو زتقصنايو بروبا رابورت زبال تي بروبا رابورت انتاي كم بيسرح حبت مئتو ناي تزرباي تقيسلو نسو أب نرويز نورو زيغاتات أبتي ناي نروي حبرتسب بقبو تواهيدهم كي نبرون سلاماوي هيوت كي مرحن عنك فاس زغونهم زولو مخنياتات يلو خزرزر كله حدا خابت رغبتاتو اتي تساقطن مكوت صارن أب اليوم زورد بتن قديفهم منز موس منجستات ويسرعاتات سلازو خونه إذا خاني بمنجدي هيمانات هاو ملكع بمنجدي كتباو ملكع بمنجدي سنة حسابه ملكع أبيلوز مس أسلز خونه نزي مكتتال كجبرلو إلى بيوم ساعته متي تساوي جورو بزرلو مالتي حجنا ثم كتتال كجبرلو زي بالتقلب يوم 7 شوعة هو عسرها أيفاري لما مالتي تبلن زلا هو نزي أنكم طبعا نبنا مجرش حجزنا نخيط نبنا نتكاري توتات كنكيدينا هذا أنتي كم نتبون إسكانية كقدمة بالكماني نوه كيدينا نتكاري توتات سمع حفش أوتي زلون كبحر كأتصنحن كخيل صنحن أنا أنتي قبل لي مسيلة تي زي علت عسران بعد 10 عام مشان علت عسران عسران علت عسران تخت عندها تجاور خلو ريكا هاتول نيره 10 عام مشى علت عسران غاني تي دمستات وهاي ومرم نمتخ قبل كلوني كهاتول نيره تشعب دقيت هو تعالت علت 10 عام مشى تخت عندها غايدو علت 10 تشعت غاني تي مدن نمتخ تجيرلو يا كهاتول نيره هجي حدا زت حساسبن ነገር نيرو أبزي እቲ ናይ ብዙሓት ኤርትራውያን ኣብ ኖርዌይ ዝቕመጡን ኣብ ዝተፈላለዩ ሃገራት ዝነብሩን ብሽም ናይቲ ቃልስና ኣንጻረት መንግስቲ ኢሎም ዝገብርዎ ንጥፈታት ማለት እዩ ዝረኣይዎ ኣተረጋጉማ ናይዚ ብህሎታት እዚ ገለ የተሓሳስበኒ ነይሩ ናቶም ሓደ እዩ ካልኣይ ከዓኒ እቶም ናይቲ ስርዓት ደገፍቲ ኣብ ኖርዌይን ኣብ ዝተፈላለዩ ሃገራትን ዝቕመጡ ማለት እዩ ነዚ ሕጂ ክንዛረብሉ ፅናሕና ብህሎታት ዝሃብዎ ትርጓሜታት ገይሮም ዝሓዝዎ ኣተሓዛን ገለ ይከታተሎ ነይረ ክልቲኣቶም የተሓሳስቡኒ ነይሮም ከምኡ ስለ ዝኾነ እየ ከዓ ከምዚ ክንዛረብ ምስ በልካኒ ዋላ ሓንቲ ዓይነ ዘይሓሰብዎን ሓቂ ዘረባ ማለት እዩ ምክንያቱ ኣብ እምሮይ ፀኒሑ እቲ ኣተሓሕዝኡን ንዓይ ከዓኒ ፅቡቅ ኮይኑ ዘይተሰማዓንን ማለት እዩ እንታይ ብክልቲኦም ዝቀረበ እንድሕር ርኢና ሕጂ እቲ ቀዳማይ ወገን ንሕና እውን ኣካላቱ ዝኾንና ኣንጻር እቲ ኣብቲ ሃገር ኣብ ኤርትራ ዘሎ ስርዓት እንገብሮ ንጥፈታት ነዚ ከም ዓወት ናትና ጌርካ ምፅምባሉ ነቲ ኩሉ ቃልስና ዘውድቕ ኮይኑ ተራእዩ ነቲ ኩሉ ንጥፈታትና ስኢሉ በቃ ሓመድ ዝገብር ኮይኑ ተራእዩ ስለምንታይ ምክንያቱ ስለምንታይ ይኹም ኮይኑ ተራእዩ ንመሲልካ ብቐንዱ እዚ ኩሉ ክነንብቦ ፅናሕና ብዛዕባና ኣይኮነ እዚ ብዛዕባ ኖርዌይ እንድሕር ብዛዕባና ዘይኮነ ብዛዕባ ኖርዌይ እንድሕር ኮይኑ ኣነ ኣብ ኖርዌይ ኮይነ ሕጂ ሃገረይ እያ ኖርዌይ ከማንሲ ዝዛረብ ዘለኹ ከመይ ገይረ እየ ነዚ ከም ዓወት ናይ ቃልሰይ ኣንጻር ናይቲ ኣብ ኤርትራ ዘሎ ስርዓት ገይረ ዝርእዮ ማለት እዩ ወላ ሓንቲ ስለ ዘይኮነ ማለት
أبزي أجن حنت نجار أستبيله ده أستبيله نسجله نزعاوت زوج أمبلو زرا هو مسبات أبنروي ونز أمته قال تزاري بني أنا بزعبا زيا شعور خبت تزربنا زرا ده هو نجار نتاي نيرو تين إحنا نجورو زلنا قالسن تين نتن هاجرات نتو منجستات النجروم زلنا زانتن زي الرهب كوين رخيبية مالتي لمن داي بزحات ناي إيرترايان ترانا جزت زغون نروجايان ولا شعوب كنزيري حدا ناي يوهانا زمثل انت قاتبلو دمستات يسمعوني رم بمحبراو ميديا حجي حتى ينتهي انه بزحات سبات مالتيو نحنا ابزي خوينا ابت بدز تعملنا من قدي انصار تتهاجر زلو سرعات كنقالسن كلنا ابزي مصي يفرارحنا سلو زلو دينا تخلاخلونا نان بزلنا ولاس نحنا ابتي هاجر هذا مسرتاو زغون اللوتي كمصينا وي كاني سلام كسفنيناتي قالسنا عينا ايو اي تردانن مالتي نمداي زي ترداني እንኳ حقوسكم كبلو هلو وا انتاي قديوم زنغروهم نيرم እንዳብልኩ ይሐስብ ነረ ለይትን ቀትን ከይደቀስና ኢና ነብር በሻቁለት በፍርዒ ሀገርኩም አይተካላኸለናን አላ መንግስቱም አይከላኸለናን አሉ እንዳብሉ ዲም ዝነግሩهم ነረ ምክንያቱ አብዛ ሰማዕና አብዛ ሁላ ሰማዕና መንግስቲ አብዚ መጽዩ ምፍራህ ይገብር ስለዘሎ ነዚ ግብራው ስጉምት ክንወስደለና ኢሎም በዚያን ተርጉማ ሕጂ ተቅልል አቢልና ማለት ዘረባት ትጥዕመን እዚ ብናታ ያተራጉማ ነርወይ ሃገራዊ ክብረታት ተደፊሩ ስለዘሎ ስጉምት ተወስድ ኣለዋ ኢሎም ፀዊዖም ሓቆም ኣነ ወላ ሕጂ ምስቲ ዋሕስና ህይወት ይብን ዘሎ ሲስተም ኮይኑ ክቃለሶ እየ ማለት እዩ ዝኾነ ይኹን ስርዓት ናብ ነርወይ ኣትዩ ዝኾነ ነገር ዝገብር ምክንያቱ ዝናዓይ ህይወተይ ኣብቲ ንሕና ንገብሮ ኤርትራውያን ንገብሮ ቃልሲ ኣንጻር መንግስቲ ኤርትራ ወይ ኣንጻር ኣብቲ ሃገር ዘሎ ስርዓት ግን እዚ ተራ ኣለዎ ድዩ ንዓና ኣብዚ መፅየ ፋርሓና ኣሎ እዩ ሕጂ ኣነ እዚ ዝኾነ ሰብ ባዕሉ መልሲ ዝህበሉ እየ ኣነቲ ዝደሊ ኩሉ ሰብ ግን ክርድኦ ዝደልዮ ዘለኹ ኣነ እንድሕር ደኣኒ ኣብዚኣ ነርወይ እንዳተቐመጠ ንኣብነት ሓደ ኤርትራዊ ውሕስነት ዘይስምዐሎ ኮይኑ ኣብ ኖርማል ዕላል እንተዝኸውን እሞ ናብ ኤርትራ ተመለስ እንታይ ዳ ዝፈልለዎ ካብቲ ኤርትራ ዝነበርከያ ኢሎም ማሓተትኩም ምበልክዎ ምክንያቱ ኣብዚ ዝመፃኹ ኣነ ውሕስነት ትስማዓኒ ውሕስነት እንዳሰማዕናኻ ነብር ኣሎ ኣብቲኣ ዛ ሃገር ሓደ ዕቁባ ዝሃበትኒ በሽት ዕቁባ እንታይ ድብል ኣብዚ ስኢሉ ናይ ብሰብኣዊ መሰላት ካልእ ዝበሃል ዕቁባታት ኣሎ ንሕና ብዙሓት ኤርትራና ኣብ ዘለና እቶም ዓሰርተታት ኣሽሓት ማለት እዩ ብምክንያት እቲ ኣብ ሃገርና ዘሎ ስርዓትን ብምክንያት በብውልቃዊ ጉዳያትናን ሓደ ናይ መከላኸሊ ዕቁባ ይተዋሂብና ሃገር ሰ ክትከላኸለልና ማለት እዩ ተዋሂብና ደዳና ኣብዚኣ ኮይና ውሕስነት ዘይስማዓና ኣሎ ኮይኑ ተዋሂብና ዘሎ መከላኸሊ እውን ኣይንፈልጦ ኢና ዘለና ማለት ስለምንታይ ከመይ ኢና ኣብዚ ዝጠቕመና እውን ኣይንፈልጦ ኢና ዘለና ማለት ኣብዚኣ ክግበረለይ ክኸልፈካ ያፅንሐኒ እምበር እቲ ሕቶን ካብ ብዙሓት ሰባት ዝመፀ ርእቶን እቶም ኣብ ሃገርና ፀገም ኣሎ ኢሎም መፅኦም ዕቁባ ዝሓተቱ ኤርትራውያን ኣብ ኖርዌይ ኮነ ኣብ ካልኦት ሃገራት ኤውሮጳ ነቲ ስርዓት ደጊፎም እንድሕር ደኣኒ ዝተፈላለየ ናቱ ናይ ፕሮፓጋንዳ ንጥፈታት ዝሳተፉን ኣብ ናይ ፕሮፓጋንዳ ቦታት ተረኺቦም ከዓኒ ካልእ ፅልኢ ካልእ ኩናት ኣብ ኤርትራ ንዘሎ ሽግር እውን ከምዘየለ ፅቡቅ ከም ዘሎ ሃገር ኣምሲሎም ንዝዋስኡን ኢና ንቀወም ዘለና ናይ እዚኦም ኣካላት እዚኦም ከዓ ቆላሕታ ክግበረሉ ዘሎ ቆላሕታ ክግበረሉ እንደለ ዘለና ኢሎም እዮም ርእቶ ዝህቡ ዘለዉ ብዙሓት ድሌት ፍትሒ እቶም ብርጌድ ንሓመዱ ዝበሃሉ እሞ ኣብዚ ንጥፈታት እዚ ኣተኪሮም ነቶም ኤርትራውያን ኣንፃሮም ኮይኖም ዝቃለሱን ነዚ ናይ ኖርዌይ ናይ ፓርላማ ኖርዌይ ዝሃብ ውሳነካ ከም ዓወቱ ዝፅምብልዎ ዘለዉ ኣብዚ መቃን እዚ ርኦም እዮም ርእቶ ዝህቡ ዘለዉ እሞኒ ብከምዚ ክትሪኦ ከለካ ኸ ክሕፅለልካ ካብ ኤርትራ ዝወፀ ሰብ ኣብ ኖርዌይ ኮይኑ ነቲ ብኤርትራ ዘሎ ስርዓት ንክድግፎ ዝእከብ ኣብ ናቱ ናይ ፕሮፓጋንዳ በሎ ኣብ ናቱ ናይ ባህላዊ በሎ ተረኺቡ ከዓ ናይ ሃገሩ ኩነታት ፅቡቅ ከም ዘሎ ክገልፅ ከሎ ከመይ ትሪኦ ንስኻ ንስኻን ካልእ ዝኾነ ሰብ ንዓይ ዝፈልጠንን ክትምስክርዎ ከም ትኽእሉ ልዕሊ 10 ዓመት ማለት እዩ ኣንጻር ዘን ዝበልካየ ንጥፈታት ከይዕረፍና ሰሪሕና እዚኦም ሕጂ ከምዚ ክበሃል ከሎ እሞ ሕጂ ከምዚ ዘረባ ክንዛረብ ከለና ነዚ ቃልስና ተጓናድብዎ ኣለኹም ገለ ዝብል ገለ ሰሚዐ ገለ
عنترات نايت قالت خوينهم قال زاربو زبطون خوان كريم كل غص تشعور نزارب كلنا انتهي معلومات ديم قلبنا اليوم حق زربا ذكر كله يسحقنا تراي قال مالتي كندو وان سريحنا ما خمس زرا خايف ولا انت خايف كنان كنسرحنا اقساب تي مسرتاو شوتنا نهار زي اللي انتهي قبل كذا اللي عند حد اني شبتታት አለው ኮይኑ እቲ መንግስቲ ይውድቦ ከም ዘሎ ኣነ ፈልጥ እየ ሳት ፈልጥ ኢኻ እቲ መንግስቲ ይውድቦ ከም ዘሎ ነዚ ፌስቲቫላት በሎ እንታይ በሎ እንታይ በሎ ገለ ነዚ እንድሕር ኣኒ ፕሩፍ ክንገብሮ ንኽእል ኮይና መራገፂ ቅሪብና መራትዒ ቅሪብና እንድሕር ኣኒ ከነራትዑ ንኽእል ኮይና ሕጊ ኣሎ ብዘይ ዝኾነ ዘረባ ደው ዘብሉ ኣብ ሃገራዊ ዋይቶን ኣብ ካልእን ከማን ምኻድ ዘድልየና ኣይኮነን ማለት እዩ እዚ ኣቐዲመ ፈልጦ እያ ጥራይ ፈልጦ ዳ እምበር ጭብጢ ክረክብ ዘይከኣልኩ ዘሎ እንተኾነ እዝን ኢለ ኣብ ደው ኢለ ኣብ ትቅድሚ ፍርዲ ማለት እዩ ክራታዓሉ ዝኽእል ጭብጢ የብለይ ግን ፈልጦ ዝኾነ ሰብ እውን ፈልጣ እነዚኣ ማለት ዘይፈልጣ ሰብሲ ዘሎ ይመስለኒ ዋላ ንሳቱ ዋላት መንግስቲ ናይ ኖርዌይ ዋላቲ ናይ ፍርዳዊ ኣካል ናይ ፍትሒ ኣካል ኩሎም ቶም ኣካላት ናይ ኖርዌይ ዋላ ይፈልጥዎ እዮም እዚ ከም ዝግበር እዚ ከም ዝኾነ እቲ ተግባር ከምኡ ስለ ዝኾነ እዮም እውን ድሕር ዳሪኻ ሕጂ ኣብቲ ፌስቲቫላት ግበር ከሎ እቶም ተቃለስቲ ደው ከብልዎ ክኸዱ ከለዉ ደው ዝብለሉ ምክንያት መብዛሕትኡ ግዜ ብዓብላሊ ላዕለዋይ ኢድ ናይቶም ደው ከብሉ ዝነቐሉ ወገናት እዩ ዝዛዘም እቲ ንዓብ እንድሕር ዳሪእና እቲ ምክንያት እቶም ኩሎም ፍትሓውያን ኣካላት ማለት እዩ ፖሊስ መንግስቲ ካልእ ነቲ ሕልንኦም ክሕድዎ ስለ ዘይክእሉ እዩ ብከምኡ ዓይነት መልክዕ ዝዛዘም እምበር ካልእ ኣይኮነን ሕጂ እንታይ ክብለካ ዘልየ ከምዚ ዝበልካዮ ዋላ እንተኾነ እንታይ ምትእሳር ኣለዋ ግን እዛ ኩላ ክነንብባ ፀንሒ ከምዚ ዝበልካዮ እዩ እቶም ሰባት መፂኦም ርግፉ ኣለዉ ብዙ ኮይኖም እንደገና የዳኽሩ ኣለዉ በትን ስለዚ እንታይ እሞ ኣብዛ ንብላ ፀንሕና ሲ እንታይ ነዚኣ ሲ እንታይ ኢና ንብላ ዘለና ሕጂ ነዛ ኩላ ዝቐረበት ንኣዋርሕ ዝኸደ መፅናዕትታት ዝተገበረላ ዳሕራይ ክልተ ሙሉእ መዓልትታት ድማኒ ካልኦት ጉዳያት እውን ነይሮም እዮም ገለ ግን ዝተዘረበላ ክንደይ ሊቃውንቲ ከዓ ተዛሪቦም ሲ እዛ ሰማዕናያ ዝኾነ ዘረባ ኣበየናይ መቃል ናይዚ ክትብሎ ፀንሕካ ክትዋ ኣነ ኣዋል ሓደ ኣየእትዋኒ ምክንያቱ ስለዘየለ ማለት እዩ ሓደ ነገር ግን እንታይ ምኾነ ድሕር ዳኣኒ ሓደ ብሱል ኣተሓሕዛ እንተዝነብር ማለት እዩ ኣብቲ መሰረታዊ እማሜ ናይቲ ቤነስትረ ፓርቲ ድሕር ዳኣኒ ኣንቢብና እንታይ እዩ ዝብል መሲልካ ንሱ እቲ መንግስቲ ነቶም ፀቕጥታት ኣብ ኖርዌይ ኣብ ልዕሊ ዘለዉ ዜጋታት ክገብሮም ከሎ ብዝተፈላለየ ሜላታት ገይሩ እዩ ዝገብሮም ሓደ ካብቶም ሜላታት ይብል ቤተክርስትያን ንጥቀም ይብል ማለት እዩ ካልኣይ እቲ ገንዘብ ምእካብ ይብል ማለት እዩ እቲ ሳልሳይ ከዓኒ እቲ ፌስታታት ገለ ኢሉ ይፅውዖ ነዚኣቶም ብሓደ በሊሕ ኣእምሮ ግብራውያን ከም ዝኾኑ ሓቂ ከም ዝኾኑ ሓደ ኤርትራዊ ዝኾነ ኣእምሮ ማለት እዩ ሎት ኖርዌጃዊ ዝኾነ ኣእምሮ ገለ ክሰርሓሎም እንተዝኽእል ሽዑ ምናልባት መንግስቲ ወይ ከዓ እቲ ባይቶ እንታይ ድዩ ዝመስል ቤተክርስትያን ናይ ኤርትራውያን ኣብ ኖርዌይ ኢሉ ካልእ መፅናዕቲ ክገብር ምኽኣለ እንታይ ድዩ ዝመስል እቲ ፌስቲቫላት ኢሉ ካልእ መፅናዕቲ ክገብር ምኽኣለ ገለ ማለት እዩ እቲ ናይ ገንዘብ ጉዳያት ገለ ንብሎ ዘለና እውን ማለት እዩ እንተኾነ እዚኣቶም ሙሲ ወላ ሓንቲ እውን ኣቓልቦ ይረኽቡ እንድሕር ዳኣ ሰሚዕኻዮ ኣብቲ ክትዓትን ዝቐረበ እማመታትን እንድሕር ዳኣ ሰሚዕኻዮ ሲ ኣቓልቦ ከማን ኣይሃብዎምን ኩላቶም እቶም 6 እማመታት እንድሕር ዳኣ ንሪኢኻዮም ብዘይካታ ናይ ገንዘብ ጉዳይ ኣቓልቦ ኣይሃብዎንን ዘይሃብሎን ምክንያት ስለምንታይ መሲልካ ጉዳዮም ኣይኮነን ጉዳይ ናይ ኖርዌይ ኣይኮነን
ስለዚህ ሳተም ጉዳይ ናይ ነርዌይ ዝኾነ ጥራይ ማቃለው በሂቦምሉ ቤተክርስትያን ክብሉ ኣይሰማዕካን ፌስቲቫል ክብሉ ኣይሰማዕካን እንኮ ዝጠቀስዋታ ናይ ገንዘብ ጉዳይ ጥራይ ሕጂ እቲኦም ክልተ ኣውራ ናይት መንግስቲ ሓውራት ከማንሲ ኣይጠቀስዎምን ኣብቲ ኩሉ ክትዓት እንድሕዳር ኢኸ ምክንያት እንታዮም ንሳቶም ብዛዕባ ነርዌይ እዮም ዝዛረቡ ነይሮም በር ብዛዕባ ኤርትራውያን ኣብ ነርዌይ ዘለዉ ይኮኑ ዝዛረቡ ነይሮም ፅቡቅ እምበር ንምሕፃሩ ክንከጥዕመና ናብቲ ሓደ ወገን ከዓ ትዕዝብትኻ ተንኪፍካለይ ነርካ እሞ ቆሊፈካ ወይ ከዓ ብቲ ሓንቲ ኒኻ ቀፂልካ በቲ እቶም ብመንግስቲ ዘለዉ ሜድያታት ዝብልዎ እውን ከም ርእቶ ወይ ከም ሓሳብ መፂልካ ነይሮ ክልቲአን ከፊልካ ኢኻ ከም ነጥቢ ሒዝካ ነርካ እሞ ናባ ክንሰግር ግዜ መታን ክንቁጥብ ያ እዚኣ እውን ሓንቲ ካብተን ንዓና ዝምልከታ ንዓኣቶም ጥራይ ዝምልከታ ኣይኮነት ንምንታይ መሲልካ ገለ ኣብ ኣሜሪካ ኣብ ሽወደን ዝቕመጡ ሰባት ማለት እዩ ናይቲ ስርዓት ደገፍቲ ዝኾኑ ነዚ ክዛረብሉ ገለ ርአ ነይረ ኣብ ዩቱብን ኣብ ናይ ፌስቡክ ተቆራሪፁ ዝመፀ እንታይ ካ ትብሎን እዚ ቪድዮታትን ገለ ሽዑ እንታይ ኣርእና ንመሲልካ ሳቶም ትዝርርብ ናታቶም ጥቕልል ኢሉ መልሲ ንዓና ይህቡና ከም ዝነበሩ ነቶም ኣንፃር ስርዓት ንሰርሕ ዘለና ሰባት እዚ ኩሉ ዓንገረር ትብልዎሲ እቲ ጉዳይኩም ሲ ኣቓልቦኻ ናይ ረክብና ኣሎ ኣይፈልጥኹምን ከማን ኣለዉ ዝብል መልሲ ይህቡና ከም ዝነበሩ እየ ኣነ ተረዲአ ሓቆም ሂቦምና ኣቓልቦ ብዚ ዝሰማዕካ ሕምቀት ናትና ኣብኣቶም ርአ እዩ ኣነ እሳቶም ክነግሩና ከለዉ ናትና ሕምቀት ርኢ ነይረ ናይቲ ኩሉ ኣነ ተቃላሳይ ወገን እየ ዝብል ሕምቀት ብኣኣቶም ገይሩ ይንገረኒ ነይሩ የቐንዝወኒ ኻ ነይሩ ማለት እዩ ሽዑ ነዚ ተጠቂሞም እንታይ ገይሮሞም ነቶም እናፈለጡ ወይ ከይፈለጡ ነቲ ስርዓት ዝድግፍዎ ዘለዉ ናይቲ ፌስቲቫላቶምን ናይ ካልእን መዳመቂ ዘለዉ ኣብ ነርዌይ ናብ ካልእን ሃገራትን ዘለዉ ዝገበርኩም እንተገበርኩም ዝትንክፈኩም የለን ነርዌይ እኳ እታ ከመይ ዝበለት ሃገር እዝን እያ ኢላ ነዘን ዝጠቀስክወን ሓንቲ ቃል ከየጋንኑ ሓንቲ ቃል ከይሓስተው ነጊሮሞም እዚኣ ሕጂ ቀዲ ኣውራ ነገር ወላ ሓንቲ ቃል ኣይቀየሩላ ነተን ዝቀረባ ሓቆም ብኣንፃሩ እቲ ናይ ተቃውሞ ወገን ነዚ 6 ነጥብታት እምዚዙ ከም ዓወት ገይሩ ከቅርቦ ምፍታኑ ውድቀትና ንዓየር እየኒ ማለት እዩ ንሕና ብኣንፃሩ እቲ ብሓሶትን ብፕሮፓጋንዳን ብምትላልን ዝነብር ስርዓት ሓቂ እንዳነገረ ምንም ከየጋነነ ዝኾነ ይኹን ሓሰት ከይሓወስ ሓቂ እንዳነገረ ከመይ ገይሩ ነቶም ዝድግፍዎ ሒዝዎም ከም ዘሎ ካብቲ ዝነበረ ዝርርባት ርአዮ ብኣንፃሩ ከዓኒ እቲ ተቃላሳይ ወገን ሓሶት እንዳነገረ ነገራት ብሓደ ጥምዙዝ መልክዕ እናተርጎመ ከመይ ገይሩ ናብ ጉጉይ መዓላ ናብ ሓደ ትራሽ ዝኾነ ዋጋ ዘይብሉ ኩነታ ኣእምሮ ይወስደና ከም ዘሎ ክርዳእ ክኢለ ማለት እዩ እዚ የተሓሳስበንና እቲ ብሓሶትን ምትላልን ዝፍለጥ ስርዓት ወይ ናቶም ሓውራት ሓቂ ወላ ሓንቲ ከይጠንዘዘ ከም ዘላታ ገይሩ ነጊሩ ከመይ ገይሩ ግን ናብ ረብሑ ከም ዘውዕሎ ኣርእኒ እቲ ንፍትሒ ቃለስ ኣለኹ ዝብል ወገን ድማኒ ንኩሉ እቲ ሓቅታት ብዝንቡዕ ዝኾነ መረዳእታ ወይ ብኣፍልጦ ክኸውን እቲ ዝንቡዕ መረዳእታ ሰባት ብጌጋ ቋንቋ ፀጊሞም ወላ ምንባብ ተሃኪቦም ገለ ክኸውን ይኽእል ወይ ከዓኒ ኮነ ኢሎም በቃ ከምኡ ዝመስል ሓደ ዝንቡዕ ስነ ኣእምሮ ክፈጥሩ ይደልዩ ስለ ዘለዉ ዝፈጠርዎ ክኸውን ይኽእል እዩ በዚ ይኹን በቲ ግን እንታይ ኣርእኒ መሲልካ ንዓይ ሓደ ንፍትሒ ቃለስ እየ ዝብል ፕሮፓጋንዳን ምትላላትን ስኑዕ ሓበሬታታትን ከወዓውዕን ክዝርግሕን ከሎ እሞ ከዓ ኣነ ኣካሉ ዝኾንኩ ኣነ ማለት እዩ ርኤ ሓደ ጨቋኒ እሞ ድማኒ ዕድሚኡ ሙሉእ ናተይ እናትካን ዕድሚኡ ብምሉእ ዝረኣናዮ ማለት እዩ ብምትላልን ፕሮፓጋንዳን ዝፍለጥ ወገን ከዓኒ ሓቂ ከም ዘላታ ነጊሩ ግና ከመይ ገይሩ ኣብ ረብሑ ከም ዘውዕላ ርኤ ካብዚ ነገር እዚ ሕጂ ኣተሓሳሲብንና ሕራይ ናብ ናይ መጨረሻ ገጽና ክንከይድ ኢና ነቲ ናይ ፍትሒ ወገን ኣብ ዝተፈላለዩ ሃገራት ዘለውን ሰምዓና ምዃኑ ስለ ንፅበን ስለ ንኣምንን እዚ ከምዚ ዓይነት ትር ዝበለ ርእይቶኻ ወይ ከዓ እቲ ገምጋምካ እንታይ ተተገብረ ዳ ይሓይሽ ናብ ዝብል ክንወስዶ እንታይ ክኾኑ ኣለዎም እቶም ፀሓፍቲ በሎም ኣዳለውቲ በሎም እቶም ተቃለስቲ መንስያት እውን በሎም እቶም ፍትሒ ዝደልዩ ዘለዉ እንታይ ዓይነት ኣካይዳ እንተተኸተሉ እዩ ንዕኦም ዝሕሾም ንኩሉና ዝሕሸና ኣነ ቀዳመይቲ እንታይ ክብል ዝደሊ መሲልካ
انتي خدكس دليل له نقدم هسرا بينا من دخل زاربو إذا تزارب أكلنا نروي بقندو بزعان نروي تزارب نيرو بزعان نروي تزارب كل انتي ليه حنت تمشي مالتيو بتوم كاب كلا هجرات مسيهم أب نروي هو زمسرت زلوا زي قاتات متحواسهم مسانا خمي الله زبل مسرت أو حتى العليون تزاربها مدخول كسب زبس إحنا زلنا نقات بس حوا تحط حجنا بانا نقول بتوع نحنا متحواسنا أبتن نبرزلنا هوت كمي علنا نفلط أدين قدم تحويشنا يا دينا زلنا أنت تحويشنا يعني نتن نبرزلنا هوت نفلط أدينا زلنا نسوز هبنا باللجاتات نسوز هبنا تسقاتات كمي يزمسل مسفلتنا دعيو كمي جدنا أنا نخلط تنقرات ني أبن روي حدا سلاماوي هوت كنبر توم أبن روي نقمت مالتيو إنه تكملوا كنمعبل هوت كلونا ولدنا مش ناي ولاد زي ولاد قد يكونس نحناسي حدا جست عنا زلو هوت نخنبر كم حدا ولده زخلنا كنتكملوا تخالين أوران دماني اليوم أبتي ناي قال سنة فتات أب إرترا حدا مسرة أو لو تخمس إنك على زلنا سبعة دماني نازل خمسة مسألة سجاتات بايتا كم يجينا حدا لك عزونا مع الله نوعله فلت أنت خوينها مجمر تخن قبل زلنا أنتي كن حوسي زلنا كن أو كرد أنا يزلوا حدا نقدم أبزر خمبل كاتنا حكونا نايتي ستورتينج زبهال ويكان هجرا وايد زبهال كل عينة نجر كل عينة صحفتين قالن حدا مسرت هون دحرة وايد هلا وانتهيت دحرة وايد مسيلك ود 13 عمد قل عون كي تدفع كرد أصل زلوا وقت أبزن الزاربو إن الزاربو قنقة إن تكمل الترم ويكاني أمر ناي فلتت بتي زخلا لما نركع جيرنا كان قربوا لنا زبل حدا جدنا تاوزو خنا أجهابال سبات أبتي أولاد نايت هجرا وايد زخنو أنا أبدأ خردهم زيك بمنهاتتي قنقة لهجوم خال أبا أخذ زاربو سمعهم كلهم لك تقرني زاربو خم زلوا يسمعون خنياتو بكل سبب زردو أجرام سلا زاربو نمتى نزم سأزلهم زخونة أبن روي زقمة سب أبتها هاجر معوز ملكة انتهي يزقبر زلو بعلو رأيك سمع زلو ومبر كالوت كنو قروه تسبن لحد أقوينو أبتها مئتوي نهاية زربانا زتقسناها مبار أبتنا روي أي تحوسن أي أتونا اللو مالي سلذي تسأقم اللو مالي تسأقمنا خنا للين نزي تسأقم على لينا غاني مفتحي خنا ناديلون دائم برزلنا نحنا كالوت بزنا قرنا كالوت بزو سوعنا كالوت بزو بسنا راي غيرنا نداني هو قال نبل كناس ناتنا زغونه هيوتنا يكوننا إننا نبرزلنا مالت بخلا زاربا مجابريا ناي حما أصغرون خونا لنا هذا كلاكا زوجو قلنا سرعات زململهم أكلات كان خشكع لنا رينا يوم واحد خمسة مال سرعة خمسة نبدو يشدوش لنا ثم أمام كاسي ودو غيره وجورني زي مرة بتعمين ده تحسسي بالنزول خو مجيرهم بتخاطب له كم تقوموا بريلانت بزغنا أمره تقوموا له قلم سرعة أخوه مالت حجين إحنا آتينا نبتي هوت نوت نبتي ويب سايت قال لكم كذب زلوا نبتي هوت آتينا أبت النور زلنا هذا الصعب شو لنا هاللي أب جرمن زلوا أب سويس زلوا أبي زلوا نقدم كجورة زلوا نتي هوت هيبو زلوا سيستم أبز سيستم يزلوا حبرة حسابات يكون زلوا نتي هوت هيبو زلوا سيستم فولتون كم يجرون نزم تتقصكم كل التمعلات يوعلوا رماني كردان أقداسي مثلاً معي أبتزل له هاجر كما يجروا بسلام نبر عنازل له هيوت يهلو تتقملوا أدلاي أبزخون الله خاني نتي أب إرترا كمتص إندلز لنا فتحوا هيوت سلاموا هيوت كنت تقملوا إن ندحر دا أخوينا مالك قدام هيك نقول زلنا خنفولت يزلنا أنت زي فلتنا يجن كم زرع أنا يوم مسحاق نخون مالك أنا زنخ باللي إذا اللي نون نبرن حتى ودي الله بالأبوان بترد زخانة مخرج سودا خيو نركز عزب لنا بساعة قزنا خدنا لنا سلنا ذهب كاني تجدس كان ذهب كاني مبرهين ذهب كاني ملسن مرداتان زي مسنكا قال زي
ተማሳሊ ዛዕባ ወይ ካብ ፍልይ ዝበለ ዛዕባ ክንረኽብ ተስፋ ገብር